መቸም ዘይተነግረ እምበር ዘይተገብረ የለን ክበሃል ሓቂ እዩ። ወላዲ ኣቦይ ኣብዛ ምድሪ እዚኣ ዓቢ እጃም እዩ ነይርዎ። እጃም ተበልኹምከ ዓቢ እጃም። በቲ ወላዲ ኣቦይ ካብ ንእስነተይ ኣትሒዙ ክሳዕ እታ ብህይወት ዝነበረላ ግዜ ምስላ እዩ ነይሩ ቋንቋኡ። ብምስላ እንዳመሃረንን ብምስላ ድማ እንዳመኸረንን እየ ተጓዒዘ። ኣብዚ ሕጂ ሰዓት ከኣ እቲ ኣቦይ ዝሃበኒ ምኽርታት፣ ምስላታት እንዳዘከርኩ ደኣ እምበር በቲ ዘጋጠመኒሲ ኣይግድን ትብዓት የብለይን ንኽዛረብ። እወ፣ ኣሽንኳይዶ ክዛረብሲ ብህይወት ንኽነብር እኳ ኣብ ምልክት ሕቶ እየ ነይረ። ናብዚ መጽየ ምኽሪ ንኽሓተኩም ከኣ ሓንቲ ንፍዕቲ መሓዛይ ስለ ዝረኸብኩ እየ። ምስ ወለድና ሽዱሽተ ነፍሳት ኢና። ኣነ በኹሪ እየ። ሰለስተ ድማ ትሕተይ ኣለዋ። ወላዲ ኣቦይ ብፍሉይ ሕንቃቐ የዕቢና። እተን ክልተ እኳ ኣዋልድ ተኾና፣ እቶም ክልተ ድማ ኣወዳት እዮም። ወዲ ጓል ከይበለ ኸኣ ብፍሉይ ሕንቃቐ የዕቢና። ኣብ ስራሕ ዝነበሮ ርድኢት ካብ ናይ ካልኦት ኣዕሩኽቱ ኣዝዩ ፍልይ ዝበለ እዩ። ንምስራሕ ኣይህከን እዩ። ንግሆ ሰዓት 6 ምስ ወጸ፣ ናይ ምሸት ሰዓት 6 ንረኽቦ ኔርና። ካብ ስራሕ ክኣቱ ከሎ ኸኣ ኣደይ ቅድሚኡ ስለ ትኣቱ ምስሑ ቀራሪባ፣ ንዓና ድማ ኣጸራርያ ዕዮ ገዛ እንተለና ክትሕግዘና እያ ትጸንሕ ኔራ። ኣቦይ በዚ ነገር እዚ ኩሉ ሳዕ ሕጉስ እዩ ነይሩ። ገዛና ድማ ኣብ ኣቦይን ኣደይን ባእሲ ስለ ዘይንርኢ ስለ ዝነበርና፣ ብወለድና ኣዚና ሕጉሳት ኢና ኔርና። ኩሉ ሳዕ ዝጥቀመላ ዝነበረ ወላዲ ኣቦይ፣ "ጓል ዝተበኮረ ምስ እዝጊ ከም ተማኸረ እዩ ዘን ደቀይ። ኣነ ጓል ብምብኳረይ ኣላይት ገዛ ሓጋዚት ኣዲኣ ኮይና እየ ዝርእያ ዘለኹ። ኣዝየ ድማ ሕጉስ እየ ብኣኽን" እንዳበለ እዩ ዝዛረበና። በቲ ዝዛረበና ውሽጠይ ኣዝየ ሕጉስቲ እኳ እንተኾንኩ፣ ግን ፍሉይ ሕንቃቐ ካብ ኣቦይ ይቕበል ስለ ዝነበርኩ፣ በዚ ነገር እዚ ጓል እንታይ እያ ክትገብር ዘለዋ፣ ሓላፍነት ተሰኪማ እንታይ እያ ክትገብር፣ እንታይ እያ ክትጽዕር ዘለዋ፣ ወላ ሓንቲ ይርድኣንን ነይሩ። በቃ ብዛዕባ ኣቦይ ተዛሪበ ሕጂ ክውድኦ ይክእልኒ። ከምዚ ኢሉ ክዛረበና፣ ከምዚ ኢሉ ከዕልለና ግዜ ወሲዱ ምሳና ከዕልል ከሎ ብጣዕሚ እየ ዝግረም። በቃ ካባና ሕጅስ መን ክፈልዮ ይኽእል? እዚ እዩ ነይሩ እምነተይ። ሓደ ግዜ ግና ኣቦይ ካብ ስራሕ ተቐላጢፉ ይመጽእ እሞ ተሓጻጺቡ፣ "ዘን ደቀይ፣ ሕጂ በላ ኣነ ክድቅስ፣ ኣዴኽን እንተ መጽያ ኸኣ መደቀሲ ከም ዘለኹ ንገርኣ ኢኽን። ሕራይ ዶ ዘን ደቀይ? ድምጺ ኸኣ ንእሽተይ ቅንስ ኣቢልክን ተዛረባ፣ ኣነ ክዓርፍ ደልየ ኣለኹ" ኢልና ናብ መደቀሲኡ ኣተወ። ኣመጻጽኣ ናይ ኣቦይ ሃንደበት ስለ ዝኾነኒ ከኣ ከከይደ ክሓቶ ጀመርኩ። "ኣቦይ ደሓን ዲኻ? እንታይ ደኣ ኾንካ ዘይኣመልካ ደኣ ኣብ ዘይሰዓትካ መጺኻ?" እንዳበልኩ ብዝተረበሸ ቃላት ክሓቶ ጀመርኩ። ምርባሸይ ርእዩ ቃላተይ ከኣ ዝተደራረበ ምዃኑ፣ "እዛ ጓለይ ደሓን እየ፣ ኣብ ስራሕ ንእሽተይ ተጸሊኣትኒ፣ ፍቓድ ኢለ እየ መጽየ ዘለኹ። ሕጂ ከዕርፍ እሞ ደሓር ክነዕልል" ኢሉ ነቲ ማዕጾ ከገፍትነሉ ኣዘዘኒ። ኣነ ኸኣ ነቲ ማዕጾ ከም ዝተኣዘዝክዎ ኣግጥም ኣቢለሉ ከድኩ። ኣጋ ናይ ሰዓት 2 ምስ ኮነ ኸኣ ኣደይ ትመጻሉ ሰዓት ስለ ዝኾነ ቡን ቀራሪብና ምሳሕና ገባቢርና ነደይ ተጸበናያ። ኣብዚ ግዜ ድማ እዩ ነይሩ ኣቦይ ዘይኣመሉ ሕጂ እውን ሰዓል ከብዝሕ ጀመረ። "እዋእ፣ ኣቦይ ደሓን ድዩ?" ኢለ ንሓፍተይ ሓተትክዋ። ወላዲት ኣደይ ካብ ስራሕ መጺኣ ተሓጻጺባ ቡን ክንሰቲ ኢልና ምስ ተቐረብና፣ ነቦይ ክስዕል ትሰምዖ እሞ፣ "ኣቦኽን ደኣ ደሓን ድዩ?" በለትና። "ዋእ ማማ፣ በቃ ደኣ ንስኺ ከይድኪ ሕተትዮ እምበር ንዓና ደሓን እዩ ጥራይ ዝብለና ዘሎ" በልናያ። ካብቲ ዝነበረቶ ብድድ ብምባል ከኣ እንዳጎየየት ከደት። ኣነ ነቲ ዝፍጠር ነገር፣ ነቲ ንሱ ዝምልሰላን ክሰምዕ ደድሕሪኣ ቀስ ኢለ ሰዓብኩ። ኣብቲ ማዕጾ ጽግዕ ኢለ ከኣ እንታይ ከም ዝዛረቡ ከድህብ ጀመርኩ። ብርግጽ እኳ እቲ ሕማም እንታይ ከም ዝሓመመ ተዘይነገራ፣ ክስዕል ከሎ ሃለዋቱ ከጥፍእ ክሳዕ ዝደሊ ከም ዝኸውን እዚ እዩ ዝነግራ ነይሩ። ኣይደንጎየትን ከኣ ኣደይ ተቐላጢፋ ናብቲ ዘመድና ዶክተር ደወለት። ናብኡ ምስ ደወለት ከኣ እዚ ዶክተር ቀልጢፉ መጸና። ሳምቡኡ ቼክ ድሕሪ ምግባር ከኣ ሕማቕ ከም ዘሎን ኣስተናፍስኡ ከኣ ዝተጎድአ ኣስተናፍሳ ምዃኑን ክሕብሮ ከሎ ሰማዕኩ። ኣዝየ ተረበሽኩ፣ ተሻቐልኩ ከኣ። ባባ ክሓምም ከሎ ጓል 18 ዓመት እየ ነይረ። ትርጉም በኹርነት ዘይርድኣ፣ ሕንቅቕቲ። ንኽልተ ወርሒ ምስ ኣዕረፈ ኣቦይ ደጊሙ ናብ ስራሕ ከደ። ኣብቲ ስራሕ ከኣ እንዳተጸመመ ጎደሎ ናይ ናብርኡ ክሽፍን ብዙሕ እዩ ዝጽዕር። ንኻልኣይ ክሳዕ ከኣ እዛ ሕማም እዚኣ ደገሰቶ። እዚኣ እታ ነቦይ ኣብ ዓራት ጥራይ ንኽቕመጥ ዝገበረቶ ኣዝያ ኣቐንዛዊትን ስቓይ ዝመልኣ ሕማም። እዚ ሕማም እዚ ነቦይ ናበይ ዓዲ ዘይሰደዶ? ናብ ብዙሕ ዓዲ። ግን ኣይከኣሉን፣ ክትለግስ ኣይከኣለትን። እታ ሕማም እቲኣ መመሊሳ ትብርትዕ ደኣ እምበር ክትቅንስ ኣይረኣኽዋን። ሰውነት ናይ ኣቦይ ካብ ግዜ ናብ ግዜ ናብ ዕንጨይቲ እንዳደረቐን ስግኡ ድማ እንዳቐነሰ እዩ ከይዱ። ኣቦይ ክልተ ሳዕ እዩ ተራእዩ። ከምዚ ኢሉ ከሎ ኣቦይ ኣነ ጸሎተይ ኣየዕረፍኩን። ናብ ኣምላኽ እንዳጸለኹ፣ ኦ ኣምላኽ ኣቦይ በጃኻ ነዚ ወላዲየይ፣ ነዚ ኣማኻሪየይን ነዚ ናይ ዘለኣለም ዓርከይን በጃኻ ካባይ ኣይትውሰዶ ኢለ ድማ ክጽሊ ጀመርኩ። እንታይ ግና ናይዛ ዓለም ነገርሲ፣ እቶም ጽቡቕ ዝገብሩ ነዊሕ ዘይጸንሑ፣ እቶም ነቲ ሕማቕ ኩሉ ሳዕ ዝሓስብዎን ዝገብርዎን ከኣ ነዊሕ ግዜ ይጸንሑ። እዚ ነገር እዚ ብጣዕሚ እዩ ንዓይ ዝገርመኒ። ይኹን እምበር ከምዚ ኢልና ናይ ኣቦይ ስቓይ በዒንተይ እንዳረኣኹ በእዛነይ ድማ እንዳሰማዕኩ ልዕሊ ሓደ ዓመትን ፈረቓን ኣቑጸርና። ኣብታ ናይ መወዳእታ ወርሒ ከኣ ኣቦይ ክላበወናን እዞም ደቀይ ነዴኹም ሓደራ ተኣዘዝዋ፣ ኣነ ዝቕጽል ኣይመስለንን እንዳበለ ካብ ኣዒንቱ በዚ መጽየን ዘይበሃላ ጠረብረብ ዝብላ ንብዓት ክወጽእ ጀመረ። ኣነ እዚ ነገር እዚ ፊልም ድዩ ዋላስ ኣብ ህይወተይ ዘጋጥም ዘሎ ወይስ ሕልሚ እዩ በሉኒ እንዳበልኩ እውይ ክብል ጀመርኩ። ኣቦይ ግና በቲ ዘይንቀሳቐስ ኣካላቱ እዛ ጓለይ ኣጆኺ ኣይትንብዒ ልበይ እባ ኣይትህሰይኒ እንዳበለ ከጸናንዓኒ እዩ ዝፈተነ። ኣደይ ግና ምኽኣል ስኢንዋ በቃ በቃ እንዳበለት እያ ወጽያ። ድሕሪ እዚኣ ማዕዳ ነቦይ ድምጺ ኣይሰማዕኩዎን። መዓልቱ ኣኺላ ኸኣ ህይወቱ ሓለፈት። ህይወት ብሓንሳብ ጽልምት በለትኒ። የሕዋተይ ካባይ ዝንእሱ ስለ ዝነበሩ እዚ ነገር እዚ ኣብዚ ሕጂ ሰዓት ክትነግሮም ከለኻ ደኣ እምበር እቲ ሽዑ ሰዓትሲ ንኣሽቱ ስለ ዝነበሩ ኣይርድኦምን እዩ ነይሩ። ኣነ ግና ንኹሉ ነገር ከስተውዕለሉ ዝኽእል ነይረ። ኣደይ ምጽንናዕ ኣብያ ኣብቲ ዳስ ኮለል ክትብል እዚ ኩሉ ነገር ይርእያ ነይረ። የሕዋተይ ግና እዚ ነገር እዚ ኣይርድኦምን እዩ ንኣሽቱ ስለ ዝነበሩ። በዚ ኮይኑ በቲ ግና እቲ ሓዘንቲ ተዓጽወ። ኣደይ ንናብራና ዝኸውን ስራሕ ክትደሊ ዘይከደቶ ዘይወጸቶን ዘይደለየቶን ስራሕን ቦታን የለን። ትምህርተይ ኣቋሪጸ ከኣ ስራሕ ጀመርኩ። ብቐጥታ ቀልጢፈ ገንዘብ ክረኽበሉ ዝኽእልን መዓልቲ መዓልቲ ገንዘብ ረኺበ ነደይ ክህባ ዝኽእልን ስራሕ እንታይ ኣሎ ኢለ ብዙሕ ስራሕ እየ ደልየ። እንተኾነ ግን እቲ ስራሕቲ ምስ ክብረይ፣ ምስቲ መንነተይን ምስቲ ኣተዓባብያይን ዘይከይድ ኮይኑኒ ኣብቲ ሓሳብ እቲ ተሸይመ ክሓስብ ትርእየኒ እሞ ኣደይ፣ እዛ ጓለይ ኣይትጨነቒ እባ፣ እዚ ናብራ እኮ ኣምላኽ እኮ ዘንብረካ ደኣ እምበር ሰብ ኣይኮነን ዘንብረካ እንዳበለት እያ ተተባብዓኒ ነይራ። እንተኾነ ግን እዚ ንዓይ መጸናንዒ ኣይኮነን። ምኽንያቱ ኣሕዋተይ ናይ ትምህርቲ ነገር ከድልዮም እዩ፣ ናይ ገዛና ገዛ ክራይ ክኽፈል ድማ ኣለዎ ብምባል ስርሐይ ጀመርኩ። እቲ ስራሕቲ ኸኣ ኣብ ባር ኮፍ ኢልካ ካሸር ምዃን እዩ። ለይቲ ሙሉእ ከተኽፍልን ከተስተናግድን ትሓድር። ናይ ንግሆ ካልእ ስራሕ ንኽህልወኒ ኸኣ በቃ ይደሊ እየ ዝነበርኩ። ድሕሪ ሞት ናይ ኣቦይ ሓቦታተይ ኣብ ደገ እንከልዉኒ ዋላ ሓንቲ ግን ሓገዝ ክገብሩልና ኣይደለዩን። እቲ ምኽንያት ዋላ እንተዘይተረድኣኒ ኣነ ግና ኩሉ ሳዕ ዝሓስቦ ዘስተንትኖን ከኣ ንሳቶም እንተዝሕግዙኒ እኮ ኣብዚ ነገር እዚ ኣይምስወደቕኩን፣ ንሳቶም ከምዚ ተዝገብሩለይ እኮ ኣነ ከምዚ ኣይምኾንኩን እንዳበልኩ ኩሉ ሳዕ ንዕኦም ዝኸሶም ዝነበርኩ። ኣብ ባር እንዳሓደርኩ እንዳሰራሕኩን ዘጋጥመኒ ኣይጠፋእኩምን ይኸውን። ከም ጓል መጠን ንዓይ ዘየኽብርን ንዓይ ድማ ዘሕስርን ነገራት ብዙሕ ፈተናታት ይመጸኒ ነይሩ። እንታይ እሞ ክገብር? ገንዘብ ከመጽእ ስለ ዘለኒ ግድነት የሕዋተይ እዮም ዝረኣዩኒ እኮ እንዳበልኩ እየ ብምጽማም ዝሰርሕ ዝነበርኩ። ካብዚ ሓሊፉ ግና ህይወተይ ቅሳነት ክስእን ስለ ዝጀመረ እንታይ ክገብር ኣለኒ ኢለ ብምሕሳብ በቃ እታ እንኮ ኣማራጺ ዘላ ስግረ ዶብ ወጽየ ነሕዋተይን ነደይን ንኹሉ ናብራና ክልውጦ ኣለኒ ብምባል ጉዕዞይ ንሱዳን ኣምራሕኩ። ድሕሪ ናይ ነዊሕ ጉዕዞ ብእግርና ኸኣ ናብ ከሰላ ኣተና። ካብ ከሰላ ኸኣ ንኻርቱም። ኣብ ካርቱም ከኣ ድሕሪ ናይ ኣዋርሓት ግዜ ኣነ ስራሕ ረኸብኩ እሞ ኣብቲ ስራሕ ተቖጺረ ክሰርሕ ጀመርኩ። ነተን ዝረኸብክወን ገንዘብ ከኣ ናብ ዶላር ኣቐይረ ነደይ ይሰደላ ነበርኩ። ናብራ ሱዳን እንዳለመድክዎ፣ እታ ዓዲ ኸኣ እንዳፈተኽዎን መጻኹ። ኣብ ሱዳን ልዕሊ 3 ዓመት ተቐመጥኩ። ኣደይ ከኣ ደዊላ፣ "እዛ ጓለይ፣ ንዓና ክትብሊ ዶ ክትኣድጊ ኢኺ? በጃኺ ደኣ ፍረ ከርስኺ ኣርእይኒ" እንዳበለት ትመኽረኒ ነበረት። ዘረባኣ ድሕሪ ምስምዐይ ነደይ፣ "ኣደይ፣ ጽቡቕ ነይርኪ እንዲኺ፣ ግን ሓንቲ እኳ ዘይገበርኩልኩም ክሳብ ሕጂ። እዚ ዝሰደልኪ ዘለኹ እኮ ኣደይ ናይ ኣስቤዛኺ ጥራይ እኮ። ኣነ ዝሓስቦ ግና ካልእ እዩ" ኢለ ራእይታተይ ክነግራ ጀመርኩ። "እዛ ጓለይ፣ ሓዳር ምስ ገበርክስ ከተርክብሉ እንዲኺ እዚ ኩሉ። ጥራይ ዝሓዝክዮ እንተሎ ኣላልይና፣ ዘይብልኪ እንድሕር ኮይኑ ኸኣ እዛ ጓለይ፣ ኣነ በዚ ክደልየልኪ። ከመይ ዝበለ ግርማዊ ሰብኣይ ክደልየልኪ እዛ ጓለይ" ኢላ ተስፋ ክትህበኒ እያ ዝፈተነት። ኣነ ግና ዘይሓዝኩ ስለ ዝኾንኩ ዘይኮነስ፣ ሓላፍነት ስለ ዝኸበደኒ፣ ኣጸቢቐ ብዛዕባ እዚ ጉዳይ እዚ ኣይጸቐጥኩን። እምበር፣ ኣብ ካርቱም ኣትየ ስራሕ ዝጀመርኩሉ እዋን፣ ሓደ ወዲ ምሳይ መሳርሕተይ ነይሩ። ንሱ ኣዝዩ ብጣዕሚ ደስ ዝብለካ ኣካይዳን ኣዘራርባን እዩ ዘለዎ። ኤርትራዊ እዩ። ብጣዕሚ እዩ ኸኣ ደስ ኢሉኒ። ብሓንሳብ ሻሂ ንሰቲ፣ ብሓንሳብ ስራሕ ንኣቱ፣ ብሓንሳብ ከኣ ንወጽእ ነይርና። ጽቡቕ ዕድል ኮይኑ ግን ሓደ ግዜ ብዩኒስኣር ዝጀመሮ ፕሮሰስ ሰሊጥዎ ናብ ዓዲ ወጻኢ ይኸይድ እሞ፣ ንነዊሕ ግዜያት ከይደወለ፣ ደሃዩ ከይገበረ፣ ኣነ ድማ ደሃዩ ከይገበርኩ ጸናሕኩ። እቲ ምኽንያት ከኣ ንሱ ሞባይል ከይሓዘ ስለ ዝኸደ ሽዑ ሰዓት ክረኽቦ ኣሸገረኒ። ነደይ ከኣ መታን ክትረጋጋእ፣ መታን ክትቀስን፣ "ኣደይ፣ ኣነ እኮ ነዚ ነገር እዚ ኣጸቢቐ ስለ ዘይሓሰብኩሉን ቀዳምነት ስለ ዘይሃብኩዎን እዩ ደኣ እምበር፣ ዝፈትዎን ዝፈትወንን ሰብ ኣብዚ ዓዲ ምሳይ ነይሩ እዩ። ብምኽንያት ፕሮሰስ ከኣ ካባይ ተፈልዩ፣ ሕጂ ዋላ ሓንቲ ደሃይ የብለይን ብዛዕባኡ" በልክዋ። ኣደይ ከኣ፣ "ዋእ፣ እዛ ጓለይ፣ ማዕረ ክንደይ ኢኺ ርግጸኛ? ነዚ ሰብ እዚ ክትረኽብዮ ከም ትኽእልስ ከመይ ጌርኪ ኢኺ ርግጸኛ? ብህይወት ከ ኣሎ ድዩ?" በለትኒ። ዘረባ ናይ ማማ ኣዝዩ ስለ ዘሰንበደኒ፣ "ዋይ፣ ኣንቲ ማማ፣ ከምኡ ዘይበሃል" በልክዋ እሞ፣ ትቕብል ኣቢላ፣ "እዛ ጓለይ ካልእ ሕማቕ ትምኒት ከይኮነን፣ ግን ውላድኪ ከይረኣኹ ኣነ ካብዚ ምድሪ እዚ ከይሓልፍ፣ እዛ ጓለይ፣ ንዓኺ ኸኣ ግዜኺ" ኢላ ልበይ ኣረሰረሰትኒ። በዚ ዝሒለ ኸኣ፣ "እሺ ማማ፣ በቃ ክነግረኪ እየ ደሓን ሓሲበ" በልክዋ። "እሺ እዛ ጓለይ፣ በቃ ጽቡቕ ይሕሰብኪ እዛ ኣምላኽ" ኢላ ኣብ እዝነይ ዓጸወታ። ካብታ ሰዓት እቲኣ ንየው ኣነ ምድላየይ ኣየቋረጽኩን፣ ምፍታሸይ ድማ ካብ ሶሻል ሜድያ ኣየዕረፍኩን። ብዛዕባ ዝፈልጥዎ ሰባት እንዳ ደለኹ ኸኣ ክሓቶም ጀመርኩ። ሓደ ግዜ ኸኣ ካብቶም ዝሓቶ ዝነበርኩ የዕሩኽቱ ደዊሉ፣ "ጋሻ እሞ ትደሊ ዲኺ?" በለኒ። ኣነ ኸኣ ኣብቲ መስመሩ ስለ ዝጸናሕኩ፣ "እዋይ፣ እወ ደሊ" በልክዎ። "በሊ፣ ቲፋኖስ ዓዲ ኣትዩ ኣሎ" ኢሉ ኣጻወተኒ። ኣነ ኸኣ ስሒቐ፣ "እንታይ ኢኻ ትብል ዘለኻ?" በልክዎ። "ዋእ፣ እቲ ሰብኣይኪ ተረኺቡ ኣሎ" ምስ በለኒ ኣዝየ ተሓጎስኩ። ረኺበ ክስዕሞ ጥራይ ተሪፉኒ ደኣ እምበር፣ ብሞባይል ዝገበርክዎ ኣክሽናት ንዓይ ዋላ እዩ ዘስሕቐኒ። ምስ ኣቐበለኒ ዝብሎ ይጠፊእኒ። "እንታይ ደኣ ማዕረ ክንዱ ትጠፍእ፣ ኣሻቒልካኒ እኮ" በልክዎ። "ኣሻቒለኪ ምሽ? ንእሽተይ እንድያ ምስ ኣተኹስ ኣይተጠዓዓመትንን። ከም ትፈልጥዮ ስድራ የብለይን ኣብዚ ዓዲ። ባዕለየ ድናበር። ብኸምኡ ኸኣ ሞባይል ኣይሓዝኩን ነይረ። ምስቲ ትምህርቲ፣ ምስቲ ኸኣ እቲ ናብራ ሓዲሽኒ፣ ብኸምኡ እየ ጠፊኤ" ኢሉ ይቕሬታ ሓተተኒ። ኣነ ድማ፣ "ኖ፣ ኖ፣ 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 ይርድኣኒ እንድዩ። ንስኻ ስደተኛ እንድዩ ኣብኡስ መሬት ዶ ኣለካ እዩ?" ኢለ ከጸናንዖ ፈተንኩ። ካብቲ እዋን እቲ ናቱ ፕሮፋይል ይነግረኒ እሞ፣ "በቃ ብኡ ከነዕልል ንኽእል ኢና" ኢሉ ዓጸወኒ። መዓልቲ ንመዓልቲ እናተተኻኸአ ኸኣ ምድዋልና ኣየቋረጽናን። ዝሓለፈ ታሪኽ ህይወተይን ብዛዕባ ወላዲ ኣቦይ ዝብለን ዝነበረ ኩሉ ከዕሎ ጀመርኩ። ንሱ ድማ ድሕረ ባይትኡ ኩሉ ከዕለኒ ጀመረ። ኣብ መንጎ ዘይከውን ዘረባ ወይ ከኣ ጌጋ ዘረባ እንተተዛሪበ ክመኽረንን፣ "ከምዚ ኣይኮነን እኮ፣ ከምዚ ኢኺ እኮ ክትገብሪ ዘለኪ" ክብለኒ ከሎ ኣቦይ ኮይኑ እዩ ዝስምዓኒ። በዚ ኸኣ ኣብ ልበይ ኣትዩ፣ እዚ ሰብ እዚ ልክዕ ከም ኣቦይ ኮይኑ ኸኣ ጥዑም ህይወት ከስተማቕር ክገብረኒ እዩ። እዝስ ኣይገድፈንን እዩ ኢለ ምስ ውሽጠይ ክዘራረብ ጀመርኩ። ድሕሪ ነዊሕ ዓመት ከኣ ፍቕሩ ገለጸለይ። ኣነ ኸኣ ኣዝየ ከም ዘፍቅሮ፣ በቲ ኩሉ ንሱ ምኽሪ ዝህበኒ ኸኣ ኣቦይ ኮይኑ ከም ዝስምዓኒ፣ ኩሉ ናይ ልበይ ዳሕዲሐ ነገርክዎ። በዚ ዝተሓጎሰ ኣፍቃሪየይ፣ "እሞ እንታይ ንጽበ ኣለና ደኣ? ኣነ ዓመታዊ ዕረፍቲ ወሲደ ክመጽእ እሞ፣ ዘይንምርዖ?" ኢሉ ሓተተኒ። ምስቲ ኣደይ ትጽበዮ ዘላ ነገር ቅኑዕ ኮይኑ እኳ ተተሰምዓኒ፣ ግን ግዜኡ ድዩ? ኢለ ንነፍሰይ ክሓታ ጀመርኩ። ሓሲበ ኸኣ ድሕሪ ናይ ሰሙን ፍልልይ ነደይ ነገርክዋ። ኣደይ ከኣ ብሓጎስ ክትፍንጫሕ ክሳዕ ትደሊ እልል በለት። እቲ ኣፍቃሪየይ ከኣ ነደይ ክትመጽእ ከም ዘለዋ ኩሉ ነገር ኣነ ክውድኣላ እየ በለኒ። ንዓይ ከኣ ድሕሪ መርዓና ፕሮሰስ ገይሩ ቀልጢፉ ከም ዘውጽኣኒ ነገረኒ። በዚ ኸኣ ተሓጒሰ፣ "በቃ በል እሞ እንታይ እንታይ ኢና ክንገብር ሕጂ?" ኢልና ብዛዕባ እቲ ነውጽኦ ወጻኢታት ክንግምግምን ዋጋታት ከነውጽኣሉን ጀመርና። ኩሉ ነገራት ከኣ ከም ዝሓሰብናዮ ኮነ። ኣደይ ከኣ ቅድሚ ሰሙን ናይ መርዓና ከም ትመጽእ እዚ ኣፍቃሪየይ ሓቢሩኒ ስለ ዝነበረ፣ ነደይ ከዘክራ ኢለ ደወልኩላ። ኣደይ ከኣ፣ "እወ ዘኪረዮ ኣለኹ እዛ ጓለይ፣ ዋእ ከመይ ገይረ ክርስዖ? ኣነ ኣዴኺሲ ይዳለየ ዘለኹ፣ ዋይ ስዋ ሒዘ ጥራይ ከይመጻኩም እምበር" ኢላ ኣጻወተትኒ። ኣደይ ካብ ኣፋ ሰሓቕ ተዘይኮይኑ ካልእ ሕማቕ ዘረባ ኣይሞልቃን እዩ። መዓልቲ ብወርሓት እንዳተተክአ ኸኣ እዚ ኣፍቃሪየይ ዝመጻሉ ግዜ ኣኸለ። መጸ ድማ። እቲ ቅድም ዝፈልጦ ዝነበርኩ ኣፍቃሪየይ ሕጅን በበይኑ እዩ ጸኒሕኒ። ሕጂ ገጂፉ፣ ጎረርኡ ረጒዱ፣ ብርህ ኢሉ እዩ ኸኣ መጺኡ። ንሱ የዕሩኽ ክገብር ከም ዘለዎ፣ ኣነ ኸኣ መሓዙት ኣለዋኒ ኢለ ተዛረብክዎ። ብዛዕባ ናይ የዕሩኽ እሞ ኣይትሸገሪ፣ ኩስቶ ዓርከይ ኣሎ እኮ፣ ኩስቶ ድማ ኣሎ ኢሉ ክልተ ሰባት ጸውዓለይ። ኣነ እውን በጋጣሚ ክልተ መሓዙተይ ሒዘ ነይረ። እዛ ቀዳመይቲ መሓዛይ እኮ ኣነ ካብ ኤርትራ ምስ ወጻእኩ ድሕረይ ድሕሪ ክልተ ወርሒ ዘርከበትኒ እያ። ትፈልጣ ትኾን ኢኻ ከማን ኢለ ሽማ ገለጽኩሉ። እወ ፈልጣ፣ ሳራ ቤስት መሓዛኺ እንድያ በለኒ። እታ ካልኣይቲ ኸኣ ነታ መሓዛይ መሓዛኣ እያ። ንዓይ እኮ ኣይትፈልጠንን እያ ጽቡቕ ገይራ ኢለ ነገርክዎ። ናይ መሓዙት ኮነ ናትና ቬሎ ክንተዓቓቐን ብሓንሳብ ተተሓሒዝና ኸድና። ንሱ ምስ ኣዕሩኹ፣ ኣነ ድማ ምስ መሓዙተይ። ዘድልየና ኩሉ ነገር ብሓንሳብ ኬድና ንገዝእ፣ መደባትና ድማ ብሓንሳብ ኮይንና ኢና ንውድኦም ኔርና። ኣብዚ ግዜ እዚ ንሱ ኣብ ሆቴል እዩ ዝቕመጥ ነይሩ፣ ኣነ ኸኣ ገዛይ። እቲ ስርዓት ክሳዕ ዝፍጸም ኢልና ክልቴና ተፈላሊና ኢና ንነብር ኔርና። ኣደይ ትመጽኣሉ ግዜ ኸኣ ኣኸለ። ነደይ ከኣ ብሓንሳብ ኮይንና ተቐበልናያ። ብሓንሳብ ኮይንና ምቕባልና ኣዝያ ተሓጎሰት። "መርዓና ኣኺሉ ማሚ" እንዳበልኩ ኸኣ ሓቖፍክዋ። ናይ ታሕጓስ ንብዓት ከኣ ነብዐት። ናይ መርዓና ግዜ እንተኣኑ ኣኺሉ፣ እቶም ሰኣልቲ መጺኦም፣ ንሕና እውን ክዳውንትና ንኽንቀያይር ነናትና ክፍሊ ተዋሂብና። እተን መሓዙተይ ከኣ ነተን ጽፍረይ ኮነ ሜክኣፕ ዝገብረለይ ዝነበራ ኣዋልድ፣ "ከምዚ ግበርላ፣ ከምዚ ተጉድልላ፣ ከምዚ ኸኣ ኣይተብዝሕላ" እንዳበላ ርእይቶታት እንዳሃባ ኣብ ቅድሚኤን ኮይነን የስርሓኒ ነበራ። ሃንደበት ከኣ ነዛ መሓዛይ መሓዛኣ ሞባይል ትድወላ እሞ ሞባይል ሒዛ ንደገ ትወጽእ። ሃንደበት ብምዃኑን ዝድውለለይ ሰብ ከኣ የብለይን ስለ ዝበለትና ንዓይ ገሪሙኒ። ኣዝዩ ነዊሕ ሰዓታት ከኣ ገበረት። ነዛ መሓዛይ ከኣ፣ "ዋይ መሓዛይ፣ ንዕናይ በል በጃኺ ኣካይድኒ፣ እዚ ሆቴል ከኣ ኣነ ኣይፈልጦን እንዴ፣ እስኺ ትፈልጥዮ ትኾኒ ኢኺ፣ ንዕ በጃኺ ክንሸይን ንዕናይ" ኢለ ሒዘያ ወጻእኩ። እዛ መሓዛኺ ግን፣ ውይ፣ ከመይ ዓይነት እያ? ሜክኣፕ እንዳገበርና፣ ጽፍራ እንዳተሰርሐትስ ኣብ መንጎ ትወጽእ፣ እንታይ ዓይነት ሰብ እያ? እንዳበልና ሊፍት ደይብና፣ ንታሕቲ ንኽንወርድ ኣዘዝናያ። ንታሕቲ ከኣ ወረድና። ኣብ ታሕቲ ናይቲ ሆቴል ከኣ ብዙሕ ሰብ ዝንቀሳቐስ ስለ ዘይነበረ፣ ጽምዋ እዩ ነይሩ። ሽቓቕ በቃ ጥሩሕ እዩ ክጸንሓና እንዳበልና ከኣ ናብቲ ሽቓቕ ኣምራሕና። ኣብኡ ምስ በጻሕና ከኣ ሃንደበት ንዓይ ኣዝዩ ዘገርመንን ኣዝዩ ድማ ዘስደመመንን ነገር ረኣኹ። እቲ ኣፍቃሪየይ ዝብሎ እሞ ኸኣ 4 ሰዓታት ዝተረፈና ንመርዓና ምስዛ መሓዛኣ ንመሓዛይ ኣብ መንደቕ ተጸጊዑ ክስዕማ የርእዮ። በዚ ድማ ሰንቢዱ ንሱ ነዛ ጓል እዚኣ ፈንጺጉ ደርበያ። ንዓይ ድማ ይቕሬታ ኣይትሓዝለይ፣ ንሳ እያ ኣስሒታትኒ እኮ፣ ንሳ እያ እኮ ከምዚ ገይራትኒ፣ ንሳ እያ እኮ ከምዚ ገይራትኒ እንዳበለ ብብዙሕ ንብዓትን ብብዙሕ ዝኾነ ዘረባን ክቐርበኒ ፈተነ። ኣነ ግና ነታ መሓዛይ እንዳረኣኹ፣ ኣቲ መሓዛይ ሕልሚ በልኒ፣ ሕልሚ በልኒ። ኣብ ህይወተይ ኣጋጢሙኒ ዘይፈልጥ ነገር እሞ ኣብ ህይወት ካልኦት ሰባት ከማን ሰሚዐ ዘይፍለጥ ብኣይ ክጅመር እንዳበልኩ ንነፍሰይ ክሳዕ ሞት ጸላእክዋ። ናብ መሓዛይ እውን ደጊመ ግልጽ ብምባል፣ መሓዛይ፣ ድፍረትሲ ካብ ስምዒት ሓሊፉስ እግሪ ኣውጺኡስ ሰብ ኮይኑስ ቀሪብኒ? ሕልሚ በልኒ፣ በጃኺ፣ ሕልሚ በልኒ። ናብታ ጓል ግልጽ ብምባል ከኣ፣ ኣቲ ደፋር፣ ኣንቲ ስዲ፣ እንታይ ዓይነት ሰብ ኢኺ ንስኺ? 2-3 ሰዓታት ተሪፍናስ ከምዚ ትገብሪ?" ኢለ እንዳነባዕኩ ካብቲ ሆቴል ወጻእኩ። መሓዛይ እቲ ገይረዮ ዝነበርኩ ብጃማ ስለ ዝነበረ፣ "ኣንቲ ንዕባ በጃኺ እተዊ፣ በጃኺ ጥራሕኪ ኢኺ ዘለኺ፣ በጃኺ ግደፍኒ፣ በጃኺ ግደፍኒ" በልክዋ። ናብቲ ሆቴል ከኣ ሒዛትኒ ኸደት። ኣብቲ ናትና ክፍሊ ከኣ ከተረጋግኣኒ እያ ትፍትን ዝነበረት። እዚ ኣፍቃሪየይ ንዓይ ከምኡ ክገብረኒ ኣይግባእን እዩ። እዚ ነገር ግን ኮይኑ። በቃ እቲ መርዓ ድማ ተቋሪጹ። ኣነ ምስዚ ሰብ እዚ ክምርዓው ኣይኮነን፣ ክድውለሉ ከማይ ኣይደልን እየ፣ ገጹን ልምጽማጹን ክርኢ ኣይደልን እየ ኢለ ኣትሪረ ነገርክዎም። ንዑ ድማ ነገርክዎ። ናይዚ ኣፍቃሪየይ ሕቡእ ባህሪ ጸኒሑ ኮይኑ ዋላስ ፈጺሙ እዩ ንዓይ ጸሊእኒ ኣይፈለጥኩን። በቲ ዝገበሮ ነገር ተጣዒሱ ኣብ እግረይ ወዲቑ ይቕረ ዋላ እኳ ይበለለይ፣ ካብቲ ሽዑ ሰዓት ንኔው ግና ኣነ ሓሪቐ ስለ ዝነበርኩ ብሕርቃን እየ መሊሰሉ። ክርድኣኒ ዘይከኣለ ኮይኑ ዋላስ ኣጸቢቐ ኣጽሊኤዮ ኣይፈለጥኩን። ካባይ ትሕለፊ ብምባል ምስታ ክሰዓዓም ዝረኣኽዎ መሓዛኣ ንመሓዛይ ድሕሪ ናይ ሓደ ወርሒ ፍልልይ ተመርዕዩ ስእልታቱ ፖስት ክገብር ጀመረ። ድሕሪ ናይ 2 ወርሒ ጻንሒት ከኣ ናብ ዓዱ ተመልሰ። ኣደይ ነዚ ኩሉ ነገር እንዳረኣየቶ ኣብ ውሽጢ ልባ ኩሉ ሓቢኣ፣ "ኣጆኺ እዛ ጓለይ፣ ኣጆኺ፣ ሓንቲ ነገር ስኻ ኣይበደልክን። እዚ ግና ስዲ እዩ። እንኳዕ ከኣ ኣምላኽ ኣገላገለኪ። ደሓርከ ኣብ ሓዳር ኣትዩኸ ዘምዩ እንተወለደ እንታይ ኸ ክትገብሪ? ኣብ ልዕሊ ሓዳር ሓዳር ወሲኹ እንተኸደኸ እንታይ ኸ ክትብሊ?" ኢላ ኣጸናንዓትኒ። ኩሉ ሳዕ ኣደይ ትጥቀመላ ሓንቲ ጥቕሲ ኣላ። ንሳ ኸኣ "ኩሉ ነገር ንጽቡቕና እዩ" ኢላ እያ ትጓዓዝ። በቃ ከም ናይ ኣደይ ኢልካ ምጓዓዝ ይሓይሽ፣ ኩሉ ነገር ንጽቡቕ እዩ ኢለ መንገደይ ቀጸልኩ። እዛ መሓዛይ ኣብ ግዜ ሽግረይ ኣብ ጎነይ፣ ኣብ ግዜ ሓጎሰይ ድማ ኣብ ጎነይ እያ ዘላ። ብናይ ንስኣር ዝጀመርክዎ ፕሮሰስ ከኣ ሰሊጥኒ ናብቲ ዓዲ ወጻኢ ከድኩ። ንስድራይ ድማ ብብዙሕ ነገር ክድግፎም ጀመርኩ። ኣብቲ ዘለኹ ዓዲ ከኣ ጠማትየይ ብዙሕ እዩ፣ ዝሓቱኒ እውን ኣይወሓዱን። ግን ኩላቶም ከምቲ ቀዳማይ ኣፍቃሪየይ ከምኡ ኮይኖም እዮም ዝስምዑኒ። ስለዚ ዝኸበርኩም ኣሕዋተየ፣ ኣብ ህይወትኩም ከምዚ ናተይ ተጓንፎ ተዘጓንፈኩም እንታይ ጌርኩም ምፈታሕኩሞ? ንዓይከ ኣብ ህይወተይ እንታይ ተማኽሩኒ? ምኽንያቱ እዚ ሰብ እዚ ሕጂ እውን ኣብ ደገ ኮይኑ ኣየዕረፈን። እንዳደወለ የፍቅረኪ እየ፣ እንዳደወለ ይቕሬታ እንዳበለ ይርብሸኒ እዩ ዘሎ። ናይ መጻኢ ክሓስብ እኳ ኣይሓደገንን። ስለዚ ኣሕዋተየ ምኽርኹም ኣብ ቦታ ናይ ኮመንት ግደፉለይ። ጽን ኢልኩም ስለ ዝሰማዕኩምኒ የቐንየለይ።